نيكولاي تشاوشسكون إسياس أفوركن بالساليكورنيا زي دمص راديو إيراناي أبزا كلتنا دق سبات أن نبرلا زلنا بلانيت بچكان أمن چكان أتحساسب أمن زفلتو بغصري أمنا بزحات يوم بمحر چكان نغم دق سبات محرد زبالك قبرو حلنا زي فكرلهم مسنة أكس نروسياوي جوزيف ستالين زودا داريلن جوزيف ستالين بچكانو أب كرميد زسرع كوان تغنى نغم أوسترالياوي أدولف هتلر كامبودياوي بول بوت بلجيوماوي ليوبولد كالاي يوغنداوي إيدي أمين دادا تشيلياوي أغوستينو بينوشي نايبيرو فوجيموري عراقاو صدام حسين إثيوبياوي منغستو هايلماريام كينياوي دانيال أراب موي وزته بحسومن شفلاغن محدرهم كيل عالكيوم زحلفو مرحتي يكونون بزي كازوم تتغيسهم زلو چكانات مرحتي أبلع الهزبو من هاقرومن بزور دوز نبرو زسكعك حسغاين عنوتن أب عماق مزقب تاريخ بزدمغة تسليم كلام تسندم كابزركو مرحت حدا بريزيدنت رومانيا نبر نيكولاي تشاوشسكو نيكولاي تشاوشسكو نهاجرو أبز مرحلن عمتات زغتلو زنبرا حدقن يعملا مس نهزبنا بقرارو حانيقو مس تنفاس كلي وزركب مراحي يقدف إسياس أفوركي فتسوم زمساسلو بحري زنبورو مراحيو نلومي بزعبا نيكولاي تشاوشسكو مس إسياس زمساسلوم زعبا بملعل نسمعت ريديرنا قلق بليه نيكولاي تشاوشسكو كابشحن شعاتميتن سوسان حموشتن كسابشحن شعاتميتن سمانيان شعاتن بكومينيستاو تحساسبو چكانن قفعي بزعبللو محدرون نرومانيا نعسران 4 عمتات زمرحة كيس السبينيرو نيكولاي تشاوشسكو فلمانا مريحنت مسديبه كم كلهم شفلغت مرحت زقبرو ناتا برسن مميات صحفاتن زت الرفحقي كم زتاتاتو قال أتوه إسياس أفوركون أفلمات ساعات ناتا ناي مزراب مثلن بحتاوين مراقبي بزهان كم زفكرن أبتياب سينما كابيتول زقبرو مدره مزكاري دلي نيكولاين إسياسن بزعبا ناتا برسن بحتاوين مراقبي بزهانن بزهبو مجلسي بهزبوم لعل دقافن أدناغوتن كرغبوكي إلم يوم نيكولاي تشاوشسكو بتر سلطان مسحازة قبل علنا يشعو جيزي تشيكوزلافاكيا بحبرة سوفيت زوردا ورار بتري بمغنانن بزر آياتر يرمرقصن كم معربوين أدناغوت دارقا أملا علم دما قنون النتكت الرخالة إسياس أفورك بوغنو حبرات منقصات أمريكا قبل على سومال زقبرتو وتهدراو متتتاو أب عمتاو وعلى ودب حورات أقرات بمنكافون نودب حدنة أفريقيا بمزلافون كابسفل على يكورنا علم أدناغوت رغيبون يريو انتغنى تشاوشسكو زي كم قالون مبتعون نهاجرو رومانيا ناب فتسم ولك أملاغنت بممراح كابتن بدن بمبراق تباهلن زفلت أزنبرا هاجرات اتميحر زيشكنا مرح خوينو سلطانو كدلل جمرا نسو نهزبو محرتن راهن بزي فكر أقباب دكتهم كستيوم دحراي بلن كينوتي قابل على هزبو زكايدو زنبرا شكان محدرو بدعا بزتحوسو مقلسي أما هتسن زركبو عشلات نبرت ملع حبرة سبيوم كبل تسمعه إسياس أفورك بوغنو أفلمات ساعتات شكان باريو كحب أصل زي كاله تأمينات رايس لزبولو قبل على حربينياتات سنقلان تقادلتي مرشنتي قبل علي جاغانوز ولدادك أنسي إرترادما بدع زربا سمعني ريو إسياس ندك أنسي تقادلتي إرترا سورا إرترا بسنك غني 30 عمت وسيدولنا نسغات كنا بسوران تزيت تصنبرا ناصنت إرتران ممصا من الباش 15 عمت موسدلنا كبل نعكتن أكاچاچ انجيريو نيكولاي تشاوشسكو بتوم چكانات جيرو زململوم أبالات هاقراو دحنتن تصتان نملا رومانيا أفتسوم سليا وقتتل بمتاو أبتا هاقر تراين تفتسيمن زي فلت مفرراح مأسارن مسوارن كغتل جمرا إسياس أفوركي نتبهزبي سمع زنبر عمتا تقاومو تقادلتي شحنش عتميتن 9 كالئن سقات سلزفترلو نتوم كاميرات حيزو بعلو زململوم
ኣብርሃ ካሳን ስምዖን ገብረ ድንግልን ዝመሓደሩ ኣባላት ሃገራዊ ድሕነትን ጸጥታን ብብዝሒ ብምውፋር ሃገር ብሃገራ ኣብ ራዕድን ሽቑረራን ከም እትወድቕ ገይርዋ ይርከብ። ኒኮላይ ቻውቼስኮ ኣብ ዘበነ ስልጣኑ ንቅዋም ሃገሩ በቲ ንዑ ዝጥዕሞ መገዲ 10 ግዜ ቀያይርዎን ኣመሓይሽዎን እዩ። ኢሳያስ እውን እንተኾነ ንቅዋም ሃገርና ዝሞተ ክብል ናብ እንዳጓሓፍ ድርቢዎ እዩ። ምርጫ ምናልባሽ ድሕሪ 30 ወይ 40 ዓመት እንተተኻይድ እዩ ኢሉ ኣብ መበል 25 ዓመት ናጽነት ኤርትራ ኣብ ባሕቲ መስከረም ኣብ ዘስምዖ መደረ ብድዐ ብዝመልኦ ኣቃጫጭ ኣብ መበል 50 ዓመት የራኽበና ኢሉ ነይሩ እዩ። ንኸምስል እውን ኣብ 2014 ቅዋም ከም ብሓድሽ ይንደፍ ኣሎ እንተበለ ንህዝቢ ኤርትራ ግን ኣፍንጭኡ ኣንዲፍዩ ገዲፍዎ ዝርከብ። ኣብ ግዜ ኒኮላይ ቻውቼስኮ ቁጠባ ሮማንያ ብዘሰንብድ ሕምባበ ቁልቁል ክወርድ ጀሚሩ እዩ። ቀረብ መሰረታውያን መግቢ፣ ዝስተ ጽሩይ ማይ፣ ቀረብ ሓይሊ ኤሌክትሪክ፣ ኣገልግሎት ሕክምናን ካልእን ንህዝቢ ሮማንያ ከም ዝሕረሞም ገበረ። ብልሽውናን ሰበይ ሰብካን ከም ሳዕሪ ሮማዲ እናስፋሕፈሐ ኸደ። ገዛ ህዝቡ ንሱ ብዝኽተሎ ዝነበረ ብልሽው ምሕደራን ቁጠባዊ ውድቀትን ኣብ ሕሱም ጥሜትን ድኽነትን ወዲቑ እንከሎ ምስ በዓልቲ ቤቱ ኢለና ኣብ ሃድን እንስሳታትን ምዝንጋዕን የሽካዕልል ነበረ። ኣብ ልዕሊ ህዝቡ ዝነበሮ ሕሉፍ ንዕቀትን ኣሽካዕላልን ከርኢ ነቶም ባህድንን ካልእ ምኽንያትን ዝተቐትሉ እንስሳታት ድቢ ከቢድ ሓዘን ከም ዝተሰምዖ ንምግላጽ ናብ ቦትኦም ከይዱ ሓዘኑ ገሊጹሎም እዩ። ናይ ኤርትራ ኢሳያስ ኣፈወርቂ ህዝብና ዘሕልፎ ዝነበረን ዘሎን ሕሱም ድኽነት ዕጅብ ከይበሎ ኣብ ከባቢ ገልዓሎ ምስ መዓመር አልቀዛፊ ብጓንዴን ግንጽልን እንስሳታት በረኻ ክቐትል በታ ንሱ ዘመሓድራ ቴሌቭዥን ተዓዚብና ኢና። ቀዛፊ ንሓንቲ ሰገን ብመኪንኡ እናጐየያ ኢሳያስ ብደረቕ ካሜራ ከም ዝሰኣሎ ናይ ትማሊ ዝኽርዮ። ህዝቢ ኤርትራ ብሓልንጊ ጥሜት እናተቐጽዐ ዳር ትርኢቱ ክርኢ እንከሎ ኢሳያስ ግን ምስኽ ትንፋስ ዓርኩ ነበር ቀዛፊ ኣብ ጎላጉል ገልዓሎ ብፍሽኽታ ተሰኒዩ ብቕትለት እንስሳታት ዘገዳም ይዘናጋዕ ነይሩ። ሮማንያ ብሰንኪ ኒኮላይ ቻውቼስኮ ዝኽተሎ ዝነበረ ህሙሽ ናይ ወፃኢ ፖሊሲ ምስ ካልኦት ሃገራት ዝነበራ ዝምድና እንተላይ ምስላሽዑ ግዜ ፈታዊቱ ዝነበረት ሕብረት ሶቪየት ከይተረፈ ኣብ ሓደጋ ክወድቕ ተራየ። ናብ ኢሳያስ ምስ እንመጽእ ብዝኽተሎ ዘይንጹር ፖሊሲ ወፃኢ ምስ ፈታዊኡን መማኽርቱን ዝነበረ መለስ ዜናዊ ኣብ ዲቕ ዝበለ ኩናት ኣተወ። ዳርጋ ንኹለን ምዕራባውያን ሃገራት ኣብ ገዙእ ኮይኑ ክዝልፈንን ከሰናሕቕንን ሕንኽ ኣይበለን። ኒኮላይ ቻውቼስኮ ቀንዲ ኣፍቃርን ኣድናቕን መራሕ ሰሜን ኮርያ ኪም ኢልሱንግ መራሕ ቻይና ነበር ማኦኒ ነይሩ። ኒኮላይ ቻውቼስኮ ኣብ ሓደ ኣጋጣሚ ኣብ ሰሜን ኮርያን ቻይናን ምብጻሕ ምስ ገበረ ሓፈሻዊ ሃገራዊ ምስግጋር ዝብል ፍልስፍና ኣብታ ሃገር ከተኣታቱ ተበግሶ ወሰደ። ኣብ ሓምለ 16 1971 ድማ ኣብ ቅድሚ ፈጸምቲ ኣባላት ኮሚኒስት ፓርቲ ሮማንያ ፖለቲካዊ ራእያ ማርክሲስት ሌኒኒስ ኣብ ኩሎም ኣባላት ሰልፊ ዝብል ኣሰምሮ ክህሉ ሓሳብ ኣቕረበ። እቲ ዘቕረቦ ሓሳብ ኣብታ ሃገር ንያታዊ መበቆላዊ ባህሊ ሰሪዙ ነቲ ንሱ ዝመርሖ ሰውራዊ ባህሊ ንምትእትታውን ንምትካእን ብሓድሽ ቅዲ ስታሊናዊ ጽገናታት ብዝብል ጉልባብ ኣብ ልዕሊ ናጽነት ባህልታ ሃገር መጥቃዕቲ ንምፍጻም ዝሃቀነ ውዲት ነበረ። እቲ ዝሃቀኖ ሓደገኛ ውዲትን ፍልስፍናን ድማ ክልሲ ሓሳብ ሓምለ ክብል ሓድሽ ስም ኣጠምቖ። ብመሰረት ክልሲ ሓሳብ ሓምለ ብቕዓትን ጽባቐን ብስነ ሓሳብ ሞያተኛታት ኣዳኸርትን ካድራትን እቲ ፓርቲ ክትካእ፣ ባህሊ ሮማንያ ድማ ብኮሚኒስታዊ ፕሮፓጋንዳ ከም ዝትካእ ገበረ። ናይ ዓድና ኢሳያስ ድማ ንመላእ ህዝቢ ኤርትራ ብጉጅለ መስርዕ ወይ ጋንታ ዝብል ወተሃደራውያን ቃላት ህግደፋዊ ዝተመሮን ጓስጓስና ምክያድ ካብ ዝጽመድ ዓመታት ተሓሊፉ ይርከብ። ሓደ ዜጋ ኣባል ህግደፍ እንተዘይኮይኑ ከም ከዳዕን ጸላ ኢሳያስ እንተቖጺሩ ዕጫ ምግላልን ምስዋርን ይበጽሖ። ንመበቆላዊ ባህሊ ሕጊ እንዳባ ፍቕሪ ወላድን መጻምድን ብውድባዊ ፍቕርን ሕግብግብን ክትካእ ንመበቆላዊ መንነትን ውርሻ ናይ ኣባሓጎታት ዝኾነ ባህላውያታን ጸወታን በቶም ብባህላዊ ጉዳያት ዝዝወሩ ኣጫፈርትን ኣዳኸርትን ንኢሳያስ
ንሱ ዝመርሖ ሰልፍን ዝውድሱ ዜማታት ድራማታት ክትካእ ይሰርሓሉ ኣሎ። ኒኮላይ ቻውቼስኮ ንደረቕ ኣረኣእያን ምሕደራን ጆሴፍ ስታሊን ምኽታሉ ንውድቀቱ ከቀላጥፍ ካብ ዘኽኣሉ ረቑሒታት ሓደ እዩ ነይሩ። እዚ ድምፂ ራድዮ ኤረና እዩ። ኒኮላይ ቻውቼስኮ ብሰንኪ ዝኽተሎ ዝነበረ ድኹም ምሕደራ ኣብቲ ሃገር ተራእዩ ዘይፈልጥ ሕፅረት መግቢ ጋጠመ። ነቲ ዘጋጠመ ሽግር ንምሽፋንን ንምኽዋልን ልክዕ ከምቲ ኢሳያስን ሽሞኛታት ህግደፍን ዝገብርዎ ዘለዉ ህዝቢ ሮማንያ ብክፖን ትንፋሶም ክዕንገሉ ተፈርዱ። ከም መሰረታውያን ሃለቕቲ መግቢ፣ ሽኮር፣ ዘይቲ ልዑል ቁፅፅር እናተገብረሎም ንህዝቢ ብመቑንን ክፖን ይዕደሉ ነበሩ። ናይ ነባርነት ወረቐት ዝነበሮም ስድራ ቤታት ብኣዝዩ ውሱን ቁፅሪ ሕብስቲ ይዕደሎም ነበረ። እቲ ብኩፖን ዝዕደል ዝነበረ መግቢ ሌላን ጉሌላን ነይርዎ እዩ። ንኣብነት ኣብ ከተማ ዝነብሩ ካብ ኣብ ገጠር ዝነብሩ ንሽሙ ዝያዳ ሓለፋ ይግበረሎም ነበረ። ከምዚ ዓይነት ኣካይዳ ኣብ ገጠር ንዝነብሩ ኣህዛብ ሮማንያ ኣብ ዲቕ ዝበለ ቂምታ ከም ዝሽመሙ ገይርዎም እዮም። ኣብ ሃገርና እንተኾነ እቲ ብድኳን ሕድሪ ዝውሃብ መቑነን ኣብ ገጠርን ከተማን ሌላን ጉሌላን ከም ዘለዎ ኣብ ትሕቲ ኒኮላይ ቻውቼስኮ ዝነበረ ህዝቢ ሮማንያ ምስ ትሕቲ ህግደፋዊ ኢሳያስ ዘመሓድሮ ህዝቢ ኤርትራ ፍጹም መመሰሳል ኣለዎ። እቲ ክትፀውየሉን ክትዛረበሉን ዘሕንኽ ጉድ ኒኮላይ ቻውቼስኮ ኣብ 1982 ስነ ፍልጠታዊ ፕሮግራም መግቢ ዝብል ነውሪ ዝኾነ ውጥን ኣበጊሱ ምንባር እዩ። ኒኮላይ ኣበጊስዎ ዝነበረ ስነ ፍልጠታዊ ፕሮግራም መግቢ ሓደ ኣባል ሮማንያ ኣብ መዓልቲ ኣብ ክንዲ 3300 ካሎሪ ዘለዎ ምግቢ ዝወስድ ካብ 2700 ክሳብ 2800 ካሎሪ ጥራይ ክወስድ ኣለዎ ክብል ንህዝቢ ሃገሩ ብኸብዶም ክቐጽዖም ምውሳኑ እዩ። ቀንዲ ምኽንያት ናይቲ ኣበጊስዎ ዝነበረ ጨካን ውጥን ህዝቢ ሮማንያ ከይክርሽን ኣደዳ ዝተፈላለዩ ሕማማት ከይከውንን ዝብል ኣሽከዕላል ነበረ። ናይ ሃገርና ውልቀ መላኽ እንተኾነ ብዛዕባ ምሕደራ መግብን ሜላ መጋግባን ብተደጋጋሚ ክሓልይን ኣስተምህሮ ክህብን ይስማዕ እዩ። ኢሳያስ ብዛዕባ ምግብን ካሎርን ብብድዕ ካብ ዝተዛረቡ ግን ብምኽንያት ሓድሽ ዓመት 2009 ኣብ ዝገበሮ ቃለ መሕትት እዩ። ሓደ ሰብ ንመዓልቲ ኣብ ክንዲ 8 ባኒ 2 ባኒ ኣብ ክንዲ 2-3 ሸሓኒ ፓስታ ሓንቲ ክበልዕ ክኽእል ኣለዎ ኢሉ ነይሩ። እቲ ንልዕሊ 20 ዓመት ብኩፖን ሓሰኻ ከብዱ ክዕንግል ዝሰፈርደ ህዝብና ድማ ንመዓልቲ ንሓደ ሰብ ሓንቲ ባኒ ይዋሃብ ኣሎ። ኣብ ሃገርና ሓንቲ ባኒ ምናልባሽ 100 ግራም እንተኾይና ኣብ 100 ግራም ድማ 219 ካሎሪ ኣሎ። ስለዚ ህዝቢ ኤርትራ ንመዓልቲ 219 ካሎሪ ክወስድ ብኢሳያስ ተፈሪዱ ኣሎ። ስርዓት ህግደፍ ንህዝቢ ኤርትራ ከም ድላዩ ኣማሪፁ ዝብላዕ ከም ዝቐረበሉ ብመገዲ ንመጎሳጎሲ ዝጥቀመለን ሚድያታት ህዝቢ ንጥዕንኡ ጎዳእቲ ዝኾኑ መግብታት ካብ ምውሳድ ክጥንቀቕ ኣለዎ ክብል እውን ይስማዕ እዩ። ክልቲኦም ውልቀ መልእኽቲ ኣብ ቀረብ መግቢ ዝኽተልዎ ሜላ ተገንዚብና ከነወዳድሮም ምስ ንፍትን ካብ ኢሳያስ ኒኮላይ ቻውቼስኮ ይበልጽ ክንብል ንደፍር። ምኽንያቱ ህዝቢ ኤርትራ ካብ ዝረኽቦ ካሎሪ ህዝቢ ሮማንያ ዝረኽቦ ዝነበረ ካሎሪ ብ12 ዕጽፊ ስለ ዝበልጽ። ኒኮላይ ቻውቼስኮ ንገዛ ህዝቡ ከም መቕፅዒ ዝጥቀመሉ ዝነበረ ካልእ ሜላ ምቁርራጽ ሓይሊ ኤሌክትሪክ እዩ ነይሩ። ብዘይካብ ኣብያተ ትምህርትን መዋለ ህፃናትን ኣብ ካልእ ዝኾነ ቦታ ካብ 16 ዲግሪ ሴልሲየስ ንላዕሊ ሙቐት ዝህብ ፀዓት ከይጥቀሙ ንዜጋታት ተሃገር ብጽኑዕ ይኽልክል ነይሩ እዩ። ንሓይሊ ኤሌክትሪክ ተሃገር ብሜላ ብምቁራፅን ብምክልኻልን ተምሃሮ ብጋዝ ከጽንዑ የገድዶም ምንባሩ ኒኮላይ ቻውቼስኮ ጽቡቕ ዘይፈቱ ኣጸዊዕዎ እዩ። ዋላ እውን ሓይሊ ኤሌክትሪክ ኣብ እትመጻሉ እዋን ኣብ መንበሪ ኣባይቲ ካብ 40 ዋት ንላዕሊ ሓይሊ ዘለወን ኣምፑል ምጥቃም ብኸቢድ ይቕፅዕ ምንባሩ ጸሊም ታሪኽ ኒኮላይ ቻውቼስኮ ይረድእ። እዚ ብሃገርና ዘሎ መራሕ ድማ ኣብ ሃገርና ዝኽተሎ ዘሎ ምሕደራ ቀረብ ሓይሊ ኤሌክትሪክ ካብ ኒኮላይ ቻውቼስኮ ዝኽተሎ ዝነበረ ሜላ ዝፍለ ኣይኮነን። ንኣብነት ኢሳያስ ኣብ 2010 ምልእቲ ሃገር ቀረብ ሓይሊ ኤሌክትሪክ ክህልዋ እዩ ምባሉ ናይ ትማሊ ዝኽሪ እዩ።
ህዝቢ ኤርትራ ድማ ኣብ ክንዲ ልዑል ፀዓት ዝወስዳ ኣምፑላት ምጥቃም ዝተሓተ ሓይሊ ዘለወን ክጥቀሙ ብሓሶት ይጉስጉስ ምንባሩ ይፍለጥ። መርዓዊ ከይሓዛ ብዛዕባ መሓዞት ይላዘባ ዝዓይነቱ ብቐንዱ እኹል ቀረብ ኤሌክትሪክ ኣብ መላእ ሃገር ዘየለስ ብዛዕባ ስድራ ቤታት ዝጥቀሞ ዓይነታት ኣምፑል ምዝራብ መርኣያ ቀጻሊ ኣሽከዕላል ኣብ ልዕሊ ህዝቢ ምዃኑ ህዝቢ ኤርትራ ኪዒቡ ጡፍ ኢልወዮ። ሃገር ምልእቲ ቀረብ ሓይሊ ኤሌክትሪክ ክትረክብ ይትረፍ እተን ዝርከበን መብራህቲ ዝነበረን ቦታታት ኤርትራ እንተኾና ንጸልማት ካብ ዝፍረዳ ሓያሎ ዓመታት ሓሊፉ ምህላው ኣብ ውሽጢ ዓዲ ዘሎ ህዝቢ ባዕሉ ዝምስክሮ ሓቂ እዩ። ኣብ ዘበነ ስልጣን ኒኮላይ ቻውቸስኮ ዝነበራ መራኸቢ ብዙሃን ዘስደምም እዩ ነይሩ። ብኮሚኒስታዊ መንግስቲ ሮማንያ ትመሓደር ሓንቲ መስመር ቴሌቭዥን ነይራ። እታ መደበር ቴሌቭዥን ንመዓልቲ 2 ሰዓት ዝፍኖ መደብ ነበራ። እቲ ዝፍኖ ዝነበረ መደባት ድማ ዳርጋ ኩሉ ኒኮላይ ቻውቸስኮ ዝገበሮ መደረን ቃለ ምሕትትን ናይ ገለ ፖለቲካውያን ሰበስልጣን ጎስጓሳትን ጥራይ ነይሩ። ሓንቲ ነድያ ዝኾነት ቴሌቭዥን ኤርትራ ካብ ኒኮላይ ቻውቸስኮ ዘይትሰንፍ ምዃና ዓመት ሙሉእ ንዘየለ ምስሊ ኢሳያስ ኣብ ምኹላዕን ምቅንጃውን ካብ እትሽመም ልዕሊ 30 ዓመት ኣውፂራ ትርከብ። ኪኖ ናይ ሓሶት ቃለ ምሕትት ኢሳያስን ዘይተገብሩን ዘየለውን ልምዓታዊ ወፈራን ምቅላሕ ካልእ ወላ ሓንቲ ትሕልፎ ዛዕባታት የብላን። ኣብ ግዜ ኒኮላይ ቻውቸስኮ ትሕተም ዝነበረት እንኮ ጋዜጣ ብኮሚኒስታዊ ስርዓት ሃገር ሙሉእ ቁፅፅር ይግበረላ ነይሩ። እታ ጋዜጣ ብማሕበር መንስያት ሃገር እትዳለ ኮይና ስማ ብትግርኛ ክትርጎም እንከሎ ማሕታ ዝብል ነበረ። ዳሓር ግን ነታ ማሕታ ትብል ስም ናብ ማሕታ መንስያት ዝብል ስም ተቐየረት። ጋዜጣ ማሕታ መንስያት ራዕድን ሸቑረራን ኣብ ልዕሊ ዜጋታት ሃገር ዘንግሱ ጽሑፋት እናዘርግሐት ንመላእ ሃገረ ሮማንያ ኣብ ፍጹም ፍርሒ ተእትዎ ነበረት። ናይ ሮማንያ ጋዜጣ ማሕታ መንስያት ብመንግስቲ እትዝወር መጽሔት መንሰይ ጋዜጣ ሓዳስ ኤርትራን የመሳስላ እዩ። ብተወሳኺ ምስታ ኣብ መደበር ጥፋኣት መንስያት ኮይና ዘላ ሰዋ እትሕተም መጽሔት ተዓጠቕ እትብሎ ናይ ሓሶትን መፈራርህን መጽሔት ፍጹም ትመሳሰል እያ። ብዘይካዚ ጋዜጣ ማሕታ ናይ ሮማንያ ምስታ ኣብ ሜዳ ትሕተም ዝነበረት መጽሔት ማሕታውን ተመሳሳሊ ተልእኾ ከም ዝነበረን ምዝካሩ ኣገዳሲ ይገብሮ። ኣብ ውሽጢ ሮማንያ ብሮማንያ ትጽዋዕ ሕብእቲ መጽሔት ክትዝርጋሕ ጀሚራ ነይራያ። ኣዳለውቲ እታ መጽሔት ኣብታ ሃገር ናጻ ፕረስን ዴሞክራስን ክህሉ ዝጠልብ ጽሑፋት የቕርቡ ነበሩ። ድሓር ግን በዓልመን ምዃኖም ስለ እተፈልጡ 4 ብሰኪሪታተ ዝፍለጡ ኣባላት ሃገራዊ ድሕነትን ጸጥታን እታ ሃገር ናብ መዳጎኒ ተደርብዮም እዮም። ዜጋታት ናይ ምእሳርን ምስዋርን ቆለ ዘለዎ ህግደፍ ክብረ ወሰን ኒኮላይ ቻውቸስኮ ክሰብር ዝተበገሰ ዝመስል ንኤርትራውያን ጋዜጠኛታት ድምፂ ህዝብን ርእይቶ ኣባላት ጉጅለ 15 ኣብ ጋዜጣታቶም ብምስፋሮም ናይ መሽጎራጉር ዒራዒሮ ክስውሮም ይተጓዩ። ምስዋሮም ድማ ልዕሊ 20 ዓመታት ኮይኑ ይርከብ። እቶም 4 ጋዜጠኛታት ሮማንያ ኒኮላይ ቻውቸስኮ ካብ ሱር መሰረቱ ምስ ተበርቆቐዮም ተፈቲሖም። እዚ ድምፂ ራድዮ ኤረና እዩ። ናይ ቻውቸስኮ ካልእ ዝኸፍአ መልክዕ ምሕደሩ ነዝማዱን መቕርቡን ናብ ወሰንቲ ፖለቲካዊ ጽፍሒ ክዲቡ ምግባር እዩ። ቻውቸስኮ ንባዕልቲ ቤቱ ኢለና ምኽትሉን ካልይቲ ጸላዊት ሰባብቲ ሃገርን ገይሩ ምሻሙ ልቢ ሮማናውያን ሰቢሩ እዩ። እዚ ምስ ኢሳያስ የመሳሰሎ እዩ። ኢሳያስ ንበኽሪ ወዱ ኣብርሃም ኢሳያስ ኣብ ቁልፊ ቦታ ምቕማጡ ንኩሉ ፋይናንሳዊ ጉዳይ ኤርትራ ክቆጻጸር ምሻሙን ግሉጽ ተመሳሳልነት የርኢ። ቻውቸስኮ ኣብ ግዜ ስልጣኑ ዝጥቀመሉ ዝነበረ ቤተ መንግስቲ ህዝቢ ሃገሩ ብሓለንጊ ጥሜት እናተገርፈ ንሱ ግን ልዑል ወጻኢታት ብምግባር ሓደ ካብ ዝበለጹ ህንጻታት ገይሩ ሃኒጽዎ እዩ። ኢሳያስ ብወገኑ ነቲ ኣብ ኣስመራ ዝርከብ ቤተ መንግስትን መቐበሊ ጋይሽን ደንደን ልዕሊ 8 ዓመት ዝወሰደ ጽገናን ተሃድሶም ብምግባር ብገንዘብ ህዝቢ ኣሽካዕሊሉ እዩ። ዝኸበረ ንብረት ካብ ደቡብ ኣፍሪቃን ቱርክን ብምእታው ገንዘብ ህዝቢ ዘሪፍ እዩ። ህዝቢ ኤርትራ ኣብ ገዛ ሃገሩ መንበሪ ገዛ ከይሰርሕ ሑፃ ካብ ቀረቡ ከየምጽእ ብምኽልካል ንሱ ግን ካብ ደንካልያ ብእሳተ ጎመራ ዝተቓጸለ ጽጽር ብምጉራት ንኹሉ ላዕለዋይ ናሕስቲ ቤተ መንግስቲ ኣደሊልዎ እዩ።
ኒኮላይ ቻውቸስኮ ኣብ ስልጣን ክዲብ እንከሎ ንህዝቢ ሃገሩ ዝኣተዎ መብፅሓ ጠሊሙ ከይኣኽሎ ቁጠባት ሃገር ንቑልቁል ክሽመም ገይሩ እዩ ብልዕሊ 60,000 ምጽናት ዜጋታት ሃገር ይሕተት መንባሩን ልዕሊ $1 ቢልዮን ኣሜሪካ ብብልሽውና ምዝማቱን ንውድቀቱ ብዝለዕለ ናህሪ ኣቀላጢፉ እዩ ከም ሳዕብየኑ ድማ ብጨካንን ኢሰብኣዊ ምሕደራ ኒኮላይ ቻውቸስኮ ዕቕ ዝበሎ ህዝቢ ሮማንያ ንሱ ብናይ ስራሕ ዑደት ኣብ ኢራን እንከሎ ህዝባዊ ናዕቢ በጊሱ ገዓትሲ ኣለኹ ኢላ ተስተንፍስ ክብሉ ለባማት ኒኮላይ ቻውቸስኮ ድማ ዳሓን ኣለኹ ኣበይ ከይበፅሑ ኢሉ ብትዕቢትን ንዕቀትን ተሰጊዱ ነቲ ተላዒሉ ዝነበረ ህዝቢ ክቆፂ ካብ መገሹ ብቕፅበት ናብ ሃገሩ ተመልሰ ኣብ ሜዳ ሓርነት ነቲ ልዕሊ 100,000 ዝበፅሕ ህዝቢ ከረጋግእን ትዕግስቲ ግበሩ ክብልን ኣብ መድረኽ ደይቡ ክምድር ጀመረ ከም ቀደም መስለክን ውሕጂ ወስደክን ኮይኑ ነገሩ እቲ ብሰውራ ልደት ዝተፀውዐ ናዕቢ ህዝቢ ከም ሽሾ ጎሞዳን ሓንሳብ ገንፊሉ ስለ ዝወፀ መምለሲ ነበሮን ነቲ ጨካንን ባርባራውን ኒኮላይ ቻውቸስኮ ብዘይወዓል ሕደር ካብ ስልጣኑ ዓለዎ ኒኮላይ ምስ በዓልቲ ቤቱ ብሄሊኮፕተር ካብ ሃገር ካሃድም ፈቲኑ እኳ እንተነበረ ከምቲ ደም ሰባይ ሰድድን ዝበሃል ደም ንጹሃት ሮማናውያን ክሰዶ ስለ ዘይከኣለ ብሓረስቶት ሃገሩ ተታሕዘ ኣብ መዓልቲ ልደቱ ድማ ቻውቸስኮ ምስ በዓልቲ ቤቱ ተረሸኑ ቻውቸስኮ ቅድሚ ምርሻኑ ነዊሕ ዕድመ ንህዝባዊት ሪፐብሊክ ሮማንያ ታሪክ ሕነ ክፈድየለ እዩ በለ ንሱ ብዝፈጸሞም ገበናት ኣብ ናይ ጓሓፍ ታሪኽ ይድርበ ከም ዝነበረ ከይኣመነ ንዘለኣለም ተፋነወ ቻውቸስኮ ዝኽተሎ ዝነበረ ፍልስፍና ማርኪሳዊ ኤንግልስ ካብ ሕሱር ሞተ የድሓኖን ንሱ ንፍልስፍና ማርኪሳዊ ኤንግልስ ዝበለጸ መሳርሕን ዝበልሐ ኣጽዋርናን እናበለ ይንየተሉ ነይሩ ንፍልስፍና ማርኪሳዊ ኤንግልስ ከም ሓሽሽዩ እናበለ ይምክሓሉ እዩ ሓንሳብ ወይ ክልተ ግዜ እንተሽቲትካዮ ንህይወትካ ዘይክቕይሮ ይኽእል እዩ ደጋጊምካ እንተስሒብካዮ ግን ውሉፍ ስለ ዝገብረካ ካልእ ሰቢኻ ትኸውን እናበለ ይሰብከሉ ነበረ መወዳእቱ ግን ደመ ኩርኩር ኮይኑ ብሕማቕ ታሪኽን ኣቃታትላን ንዘለኣለም ሓሊፉ እቲ ዝገርም ግን ቻውቸስኮ ምሉእ ዕድሚኡ ብጥይት ጸላእቲ ተቐቲሉ ህይወቱ ከይሓልፍ ይፈርሕ ምንባሩ ካብ ፍርሑ ዘይምምላጡ እዩ እዚ ንህዝብና ብጨካና ኣተሓዛ ዘሳቒ ዘሎ ኢሳያስ ኩለ መዳይ ኣካይዱ ምስ ኒኮላይ ቻውቸስኮ ዘመሳስሎ እዩ ካብ መጀመርያ ሰብዓታት ክሳብ ሕጂ ንልዕሊ 50 ዓመታት ብስውርን ግሁድን ኣሕቂቕዎም ዘሎ ዜጋታት ኤርትራ ቀዳማይ ተሓታቲ ንሱ እዩ ካብ ግዜ ገድሊ ክሳብ ሕጂ ዘሚትዎ ዘሎ ገንዘብን ንብረትን ቀዳማይ ተኸሳሲ ንሱ እዩ ቁጠባ ኤርትራ ካብ ዜሮ ናብ ኣሉታ ከንከራሩ ዝገብሮ ዘሎ ንሱ ምዃኑ ብሕጊ ተደላዩ እዩ እሞኸ ዕጫ ኢሳያስ ከም ዕጫ ኒኮላይ ቻውቸስኮ ብናዕቢ ህዝቢ ካብ ሱር መሰረቱ ይዕሎ ዶ ይኸውን ንናይ ጆሴፍ ስታሊን ፖልፖት ሳዳም ሁሴን መንግስቱ ሃይለማርያም ዳንኤል ኣራፕ ሞይ ኣጉስቶ ፒኖሼ ኪም ኢልሱንግ ኒኮላይ ቻውቸስኮን ማኦን ገጸ ባህርያት ክሕዝ ህርድግ ዝብል ዘሎ ኢሳያስ ኣፈወርቂ ንዕጮኦም ክቕበልከ ቁርብ ድዩ ሳሊ ኮርንያ